دحر سب انت زي تخون نحفتخا أديخا سبيتخا قوالكا إنا تسعرفو إركاك أمريكا مسرعخان محلفو لعلتهم نتحسب زبقوسو أماس ميدياك تسعرفتو علون إسخاص لزونكا كم تا يستبقسين دحريلكا درجانات كان نقحت أبتحتي بايتاس لزولي إرترا أبليك عرب آتيان تزخون بخالقوت أهقرات أي مستدفرة نزبل حسب أزيون أيدون قرناي مغنياتو قازا رأيوه فلسطين رأيوه سودان رأيوه يمن رأيوه سوريا رأيوه أبزن حبرات زين أبزين ليك عرب زين أتوات ندين انتاي ربحين رخيبا زرخب أو ربحا والحالي لن قن نهيمانتاو أتحساسوا زلو من إسياس لزوزحو كمزنا يزي من إسياس زحاسو بزحاتيو برهانو جولا بزعبا سلامن لمعاتن تزاريبو دحرايك بزعبا بحرن ويندما ودباتنا إيرترا مكوصصار ويندما موونان تزاريبو كما يجيرو يسانه مغنياتو لمعاتن سلامن اندحريلكا نايكال هاجر كتقبتا يتوفرنيغا نخينات تدالو مالوتو تراي سلام زي خبركم تخطاتلتي رأينا كم يلوخم سلام كتلو نايوترو تميتين ساخم زلوخو هابتومي لومي بزعبا سلستار السينا كنزارب اتقداماي بخمي من قدي نقال عفار أب حقي خنا قرباينا كالاي برهانو جلا أب رئيسي إثيوبيا استمنيو جن بوكينات أفريسو وزولو مهنياتو إثيوبيا سلام لمعات كومودما ودب إيرليا زبل حساب سلزمسا أبسال سايدما إذا حاونا كل جزي أب مغنيات يوزغون حساب تقرينيا خمزيلو منا حساب كريستنا خمزيلو منا حسابون اسلمنا نتهاجر مري حوات زخون ابزلا على درجه ክትበጽሕ مسكالت እናበለ زعزمزم حاوناينا كنزارب ስለዚህ ክሳብ መወዳታ ምሳና ክትጸንሑ ብኽብሪ ይዕድመኩም ብዛዕባ ጋል ዓፋር ክዛረብ እንድሕር ኮይነ ጋል ዓፋር ከም ዝዝርኣኹማ ኣብ ርእሲ ኣዴታትና ብዙሕ ጸርፊ እያ ኣውሪዳ ኣብ ርእስና ድማ ንዕቐት ኣርያ ማለት እዩ إذا كون كله أنا يتوحد اللين بناتي سجمت زوسر كودما نزيع سبزيع كسي مسريت الله كابتو قانقا تغرينيا ناب قانقا فرنسا ترجمة مستتواقع كينا أبز مينستر بيبليك وإنما بيت فردي يتنايو صباح ربع دما ملسي كمسالناي كبلوكم زدلي بزحت دك تبعتيو نهنا بهير دك تغرينيا خوينا مالتيو اتي قالوا وحدات سبات أب رئيسي حزب تقرينيا داون كقبرو عندما رؤسو ختحت زقبر زلو قسقاس معراباوي أكايدا أعراباوي أكايدا معراباوي زي كونس أعراباوي أكايدا إذا حد يقنيا قسقاسي معناتو بزحات كمزي زمن إسي نريو زرلنا كرينا تسانيحنا بزعوا إيرترا أبليك عرب أتياني راتو تخون كالوت هاقرات أيمس دفر عن دابل الزارب مالتي بزوخنا خبت حسابيك يوصل شوعات تسب سلز خدا نكلت مليون دك نستيو أي وكلانين كونا يكلني حكا من قد يكونن أبزنا هنا حبرة السب أبز بهيرة تقرنيا دا أيو أم ميديا وصيو أب رئيسي حواتو زصارف ززالف زخف نديتاتهم بر أب كال بهير رئي فلتني نابنت دك بلين الله أبز عدي أنس فلتن لعل حمش زغنا دك نستيو لعل خلتو دغون دك تبعتيو كالوت على استمرعو أما سميديا وصيهم بزعبازي اندك نستيو إنما بتيم بزعباتهم دك تبعتيو كزاربو بأيوم أيفلتني سلامنتاي زوم حموشته وشوعاته مريص أمو زلو من قدي صعدا يصنحيو تحبرة السبنا جن أما سميديا وصينا أين صرفونينا أين صلمونينا لبونا سلزعبي إذن هنا حبرة السبقن بزح من إسي ناي تمرتي ناي مصنعتي أدل زي رخبة أما ماس ميديا وصيخم مهارز دلله ماس ميديا عبد تمرت خون خلي جن أبزن هنا حبرة السب حما أقات أم خينو بتوم كحسبو زي كلو خمرمرو زي كلو زي تمهارو استعبل له ماس ميديا مهنياتو حدا مهرون حدا زي تمهارن أب لايف أتيو كزارارو بندحري خام እቲ ዘይተማሃረ ዝበዝሕ ተዓዘብት ኣለዎ ካብቲ ምሁር እንታይ ስለ ዝኾነ ዓቕሞም ኣይኮነ ደረጃኦም ኣይኮነ እቲ ዝመጽእ ዘሎ ኣብ ርእሲ ህዝቢ ትግርኛ ዝወርድ ዘሎ ናይ ዓረባዊ ኣሰራርሓ ድማ
ኣይርድኦን ኣሎ ወይ ድማ እስላማዊ ኣተሓሳስባ እውን ኣሎ እዩ እዚ ክልቲኡ ስለ ዘይተረድኦ ነተን ኣሕዋቱ ንዴታቱ ንንስቱ ክፀርፍ ዝውዕል መንእሰይ በዚሑ ነዚ ሰብ ድማ ከም ዓይኒ ሓቂ ገይሮሞ ካብቶም ነዚ ሓሳብ እዚ ዘበገሱ ንላዕሊ እቶም ናይ ትምህርቲ ዕድል ዘይረኸቡ ኣብ ታሕቲ ደረጃ ወዲቆም ዘለዉ መንእሰያት ተገምጢሎም ክፀርፉና ይውዕል ኣለዉ እንታይ ስለ ዝኾነ ሓንቲ ሽግር ብሳና እኳ ሓንቲ ሽግር የብሎም ሓቂ ስለ ዝተዛረብና 7 ድን 5 ድን ኣብ ላይፍ ኣትየን ወፅን ብተደጋጋሚ ዝመላለሳሉ ዘለዋ ምክንያት እንታይ ስለ ዝኾነ ባዕልኹም ሸር ስለ ትብልዎ ባዕልኹም ስለቲ ጊፍት ስለ ትህብዎን ባዕልኹም እውን ስለ ትከታተልዎን ካልእ ወላ ሓንቲ ይኮነን እዘን ሰባት እዚአን ንናህና ሕብረተሰብ የፅርፋየን የፀልምታየን ኢልኩም እንተተሓስቡ ነርኩም ናብዚ ደረጃ እዚ ንኽበፅሓ ኣይምስተባባዕኹምን ብዝኾነ ጋል ዓፋር ኣብ ሓፂር እዋን ኣብ ሕጊ ከነቕርባ ኢና ብዛዕባ ብርሃኑ ጁላ ከምኡ ድማ እዚ ሓውና ኤርትራ ኣብ ሊግ ዓረብ ኣትያ ነይራቶ ትኸውን ብካልኦት ሃገራት ኣይ ምስተደፍረትን ዝብሎ ዘሎ ኬድና እስክንረኣዮ በዚ ናይ ዝሓውና እንድሕር ጀሚርና ከም ስትርእይዎ ዘለኹም እንታይ ዝብል ዘሎ ኤርትራ ኣብዘን ሕቡራት ሃገራት ኣዕራብ ኣትያ ነይራ እንተዝኸውን ብካልኦት ሃገራት ኣይ ምስተደፍረትን እዩ ዝብል ዘሎ እዚ ኣቦና ድማ ፅቡቕ መልሲ እዮም ሂቦሞ ምክንያቱ እዘን ሕቡራት ሃገራት ኢማራት ብሓያላት ሃገራት ኮንትሮል ዝኾና ዳ እምበር ነተን ምስአን ማሕበር ዘለዋ ይከላኸላ ኣይኮናን ምክንያቱ ፓለስቲን ወይ ድማ እዚ ፍልስጤም ንብላ ሃገር ኣብዘን ሕቡራት ሃገራት ይዕራብ እትውቲ እያ ወይ ድማ ሶርያ ክንርኢ ንኽእል ኢና ኣብዝናተን ማሕበር እትውቲ እያ ሶማሊ ክንብል ንኽእል ኢና ከምኡ ድማ ሱዳን የመን ብዙሓት ጥቕስታት ኣምፂና ነዚ ሰብ እዚ ክረትዖ ንኽእል ኢና ግን ሓደ ሰብ እንድሕር ብሃይማኖት ጥራይ ዝሓስም እንድሕር ኮይኑ ወልሓንቲ ነገር ሕማቕ ነገር ኣይረአን ብልክዕ ኣብቲ ግዜ ኣብቲ ማሕበረት ምስኣተኹ ሰላም ክረክብ ክህብትሜ ካልእ ጥራይ ዝረአዮ እዚ ድማ ጌጋ ርድኢት እዩ ከንብብ ክፅሕፍ ዘይክእል ሰብ እንድሕር ኮይኑ ናብ ሜድያ መፅኡ ዓብ ሜድያ ወናኒ ኮይኑ ከዘራርብ ሰብ እንድሕር ጀሚሩ እቲ ህዝቢ ወይ ድማ እቲ ሃገር ማዕረ ክንደይ ኣብ ታሕቲ ወዲቓ ከም ዘላ ምክንያቱ ንሩኡይ ዓይንኻ ዓሚትካ ይተሓትት ኒኻ ምክንያቱ ኣብ ሕቡራት ሃገራት ኣዕራብ ዝኣተዋ ከም መዓል ሱዳን ሶማልያ የመን ዝኣመሰላ ኣብ ኩናት መዋእለን ዘለዋ ብዓብዪ ድማ ትማሊ ኣብ ቃዛ ዝነበረ እዘን ሕቡራት ሃገራት ኣዕራብ ወልሓንቲ ኣይገበራን መሓልፎ ከማን እስራኤል በዝናተን ናይ ኣየራ ናታ ሚሳይል ሓሊፉ ንኢራን ክትሃርም ዘፍቀዳ ሕቡራት ሃገራት ይዕራብ እየን ስለዚ ወልሓንቲ ትርጉም ከም ዘይብሉ ብሃይማኖት ምሕሳብ ብብሄር ምሕሳብ ብኸባቢ ምሕሳብ ደጋጊምና ንዛረበሉ ኢና ስለዚ ኣብ ደንበ ተቃውሞ ዘለዎ መንእሰያት ብእስልምና ይኹን ብወገን ክርስትና ይኹን ብወገን ዝተፈላለየ ብሄራት ኣብ ሓሳብ ዝኣምኑ ስለ ዘይኮኑ ኩሉ ግዜ ኮለል እንዳበሉ እዮም ዝኸዱ ከምዚ ትገዛ ኣብ ሕፃን እንድሕር መስሪትካዮ ውሕጅ ምስ ወሓዘ ዝፈርስ ከምኡ ናይ ደንበ ፍትሒ ድማ ኣብ ሕፃ እዩ ዝምስረት ኣብ ሓሳብ ዘይኮነ ኣብ ፅልኢ እንዳተመስረተ ስለ ዝኸይድ ዕንወት ኣብ ርእሲ ህዝቢ ኤርትራ ብፍላይ ድማ መንእሰያት ኣብ ስደት ዘሎ ንፍትሒ ኢሎም ይብገሱ እሞ ኣብዚ ናቶም ዝሰረትዎ ገዛ ይኣቱ ብድሕሪኡ እቲ ገዛ ምስ ፈረሰ ድማ ምስኡ ይቕተሉ ወይ ድማ ይህሶ እዩ ማለት እዩ እዚ ዓይነት ስራሓት እንዳሰራሕኻ ዓወት ከተምፅእ ኣይትኽእልና ብዛዕባ ብርሃኑ ጁሉ ክንዛረብ እንድሕር ኮይንና እዚ ሰብ እዚ ኢትዮጵያ ሰለስተ ነገር የድልይዋ ኢልና ቀዳማይ ሰላም ልምዓት ሰላምን ልምዓትን እንድሕር ደልየኻ እንታይ ኢኻ ትገብር ኣብቲ ውሽጢ ዓድኻ ዘሎ ሃብቲኻ ትቆፃፀር ህዝቢ ከመይ ጌርካ ተረጋግእ ሓቢርካ ክሰርሕ ከመይ ጌርካ ትጅምር ኣብ ዝብል ዕላማታት እዩ ዝኸይድ ሓቂ እዚ እንድሕር ኮይኑ እቲ ህዝቢ ኣብ ልምዓት ክወፍር እዩ ኣብ ሰላም ክወፍር እዩ ኣብ ንግዲ ክወፍር እዩ ኣይኮነን ግን በቲ ሳላሳይ ነገር ኢትዮጵያ የድልያ እዩ ዝብሎ ዘሎ ነተን ክልተ ሰላምን ልምዓትን ኣፍሪሱ ነዘን ሰላምን ልምዓትን ኣፍሪሱ ኣብ ኩናት ከም ዝኣቱ እዩ ተዛሪቡ እዚ ድማ ሓንቲ ሃገር ኣብ ዝለዓለ ደረጃ ክትበፅሓሉ ትኽእል ወይ ድማ ስትራቴጂ ናይ ልምዓትን ናይ ሰላምን ዝብሎ ዘሎ ኣበየናይ መንገዲ እዩ ዝርከብ ምክንያቱ ናይ ካልእ ሃገር ባሕሪ ወይ ድማ ወደባት ንምግባት ሓይሊ የድልየካ ኩናት የድልየካ
ድሕሪ ኩናት እንድሕር ሲዕርካ ኢኻ ድማ እዚ ወደባት ከተምፅእ ብድሕሪኡ ምናልባት እንድሕር ሲዒሩ ብዛዕባ ሰላም ብዛዕባ ልምዓት ክዛረብ ይኽእል ኣይኮነን ግን ኣብ ውሽጢ ዓዲ ዘሎ ፀገማት ብብሄራዊ ባእሲ ኦሮሞ ኣንጻር ኣምሓራ ኣምሓራ ኣንጻር ትግራይ ትግራይ ኣንጻር ኣምሓራ ዝተፈላለዩ ሽግራት ኣብቲ ዓዲ ዘሎ ንዕኡ ከይኣለየ ብዛዕባ ባሕሪ ብዛዕባ ልምዓት ብዛዕባ ሰላም ክዛረብ ከሎ ናይ ብሓቂ ኣበየናይ ዓለም እዩ ዝነብር ዘሎ ማለት እቲ ዝብሎ ከይኣምነሉ ድዩ ዝኣምነሉ እንድሕር ኮይኑ ብናይ ሳይንስ ፖለቲካዊ ዕዉት ነገር ነቲ ሰላምን ልምዓትን ከምፅኦ ዝኽእል ከውን ኣይክእልኒ ምክንያቱ ናይ ካልኦት መሬት ምግባት ማለት ኩናት ምእዋጅ ማለት እዩ ኣብ ውሽጢኻ ዘሎ ሰላም ከተረጋግእ ዘይከኣልካ ናይ ካልኦት ባሕሪ ምግባት ምፍታን ድማ ኣብቲ ውሽጢኻ ዘሎ ሓዊ ተደጊሉ ዘሎ ሓዊ ተፈንጂሩ ንዓኻ ክበልዐካ ጥራይ እዩ ዝኽእል ስለዚ ኢትዮጵያ ኣብዚ ሕጂ እዋን ከም መዓል ብርሃኑ ጁሉ ካልኦት ዝተፈላለዩ ከም መዓል ኣብይ ኣሕመድ ዝኣምሰሉ ዓበይቲ ሓለፍቲ ናይቲ ሃገር ዝብልዎ ነገራት ነቲ ሕብረተሰብ ምእካብ ድዩ ወይስ ኣብ ሕልሚ እዮም ዝነብሩ ምክንያቱ እቲ ኣብ ውሽጢ ዓዲ ዘሎ ንማንም ሰብ ምስጢር ኣይኮነን ኢትዮጵያ ሰራዊት ኢትዮጵያ ምስ ኣምሓራ ይዋጋእ ኣሎ ሰራዊት ኢትዮጵያ ምስ ትግራይ ይዋጋእ ነይሩ ሰራዊት ትግራይ ምስ ሰራዊት ኢትዮጵያ ኣብ ተፋጠጥ እዩ ዘሎ ካልኦት እውን ብዙሓት ሽግራት ኣለዋ ተዓዲ ብኢኮኖሚ ብካልእ ክሪኦ ንኽእል ኢና ቀስ እንዳበልና ግን ኣብዚ ደረጃ ዝወሪዶም ክንሶም ከመይ ገይሮም እዮም ብዛዕባ ሰላምን ልምዓትን እንዳተዛረበ በዚ ከዓ ብዛዕባ ኩናት ይዛረብ መጀመርያ እኮ ሓንቲ ሃገር ኣብ ውሽጢ ዘሎ ፀገማት ክትኣልኽ ትክእል ኣለዋ ንኻልኦት ከተውድቕ እንድሕር ኮይና ሕጂ ንኣብነት መዓር ሩስያ ኣብ ውሽጠን ዝነበረ ብዙሕ ተቐናቐንቲ ነይሮም ናይ እስልምና ምንቅስቃስ ነይርዎም ንዕኡ ምስ ኣለዩ ነቲ ኣብ መንጎ እስልምናን ኣብ መንጎ እቲኦም ክርስትና ዝበሃሉ ኣብ ሩስያ ዝነበሩ ህዝቢ ፀገሞም ምስ ኣለዩ ሓቢሮም ድማ እቲ ናይ ፀሊም ባሕሪ ናቶም ረብሓ ዝብልዎ ንምውናን ንዩክሬን ኩናት ገይሮምላ በዚ መሰረት ድማ እንታይ ኮይኖም ማለት እዩ ዕዉት ዝኾነ ስራሕ የካይድሉ ክሳብ ሕጂ ማለትይሲ ዋላኮ ኩሉ እቲ ዝሓሰብዎ መሬት ተዘይረኸብዎ ግን ዝበዝሐ ክፋል ናይቲ ዝብልዎ ዝነበሩ መሬት ኣብ ትሕቲ ቁፅፅሮም ይእትዮም ኣለዉ ኢትዮጵያ ግን ኣብ ውሽጣ ዘሎ ፀገማት ዓይና ከፊታ ክትሪኦ ዘይትኽእል ኣብ ሕልሚ ትነብር ኮይኑ ይስምዓኒ ከምዚ ዘላቶ እንድሕር ቀፂላ ኢትዮጵያ ኣብ 2030 ሰለስተ ሃገር ክትከውን እያ ትግራይ ዝበሃል ሃገር ክመፅእ እዩ ኣምሓራ ዝበሃል ሃገር ክመፅእ እዩ ሓራይቶም ተሪፎም ዘለዉ ከዓ ተኣኻኺቦም ምስ ኦሮሞ ሃገር ክኾኑ ይኽእሉ እዮም በዚ ምክንያት ድማ ካብ 132 ሚልዮን ህዝቢ ናብ 60 ሚልዮን ወይ 70 ሚልዮን ክወርዱ ይኽእሉ እዮም ስለዚ ኩሉ ግዜ ክትፍክር ከለኻ ኣብ ሚድያ ወፂኻ ክዛረብ ከለኻ ውሽጣዊ ፀገማትካ ኮንትሮል ጌርካ ተቆፃፂርካ እንድሕር ኮይንካ ብልክዕ ንኻልኦት ሃገራት ከተፈራራሕ ትኽእል ኢኻ ግን ዓለም ሙሉእ ዝፈልጦ ኣብ ውሽጢ ዓድኻ ዘይጠፍአ ሓዊ ከለካ ካልእ ሓዊ ምኽፋት ግን ናይ ብሓቂ ረብሓ ናይ ህዝቢ ኢትዮጵያ ዘይምድላይ ኮይኑ ይስምዓኒ ምናልባት ናትኩም ርእቶ ኩላትኩም መንእሰያት ድማ እንታይ ሓሳብ ኣለኩም ኣብዚ ናይ ብርሃኑ ጁላ ከምኡ ድማ እዚ ሓውና ዝብሎ ዘሎ እንታይ ዝብል ዘሎ ኤርትራ ምዘን ሊግ ኢማራት ወይ ድማ ሊግ ዓረብ ዝበሃላ ምስአን ኣትያተ ዝኸውን ብካልኦት ሃገራት ኣይምስተደፍረትን እሙኻ ኣብ ኩሉ ኩነት ኣብ ኩሉ ከባቢኡ ዝሪኦ ዘሎ ሽግራት ንሪኦ ኣለና